መኻይዲ ባርከ ላምባ ናህሪ። ሓባሪ ማሕዛ ብማዕዶ ድምፂ መዳፍዕ ክብሕቶ ኣጅብ ደጎሊ ምስ ፎርቶ ማዓስከር ኮይነን ጉቶ ውቕዕካያ እምበር ታሽቶ ሊላይ ዘቢጥካያ እምበር ታሽቶ። ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ ማሕታ ቀኒዑ ናብ ነፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ጉባታይ ወረቲ ኣብ ማእከል ገርጉሱ ኣየ ናብ ሳሊና ድማ ዶ ትመንጽር ሬን ሓዊ ዓይና ኣብቲ ከርስ ባሕሪ ባሕርያ ተወርዋሪ ፈጣን ተጠቒሙ። እዛ ሒዝናያ ዘሎና ወርሒ ለካቲት ቅድሚ 32 ዓመት ልክዕ ኣብዚ ሰሙን እዚ በሪ ናጽነት ዝተራሕወሉ ታሪኻዊ ቅንያት ዝተፈጸመሉ መስተንክራዊ ስርሒት ፈንቅል እያ እተዘኻኽረና። ህዝቢ ኤርትራ ነቲ ብርእሰ ሓያላን ዝድገፍ ኣብ ጸሊም ኣፍሪቃ ዝዓበየ ሰራዊት መግዛእቲ ኢትዮጵያ ኣብ ዝተናውሐ ህዝባዊ ኲናትን ምርብራብን ጸሚዱ ድሕሪ ምድኻም ሓንሳብን ሓዋሩን ካብ መላእ ኤርትራ ሓግሒጉ ንምጽራግ ካብ ዝፈጸሞም ስትራቴጂያዊ መጥቃዕትታት ሓደ ቅያ ስርሒት ፈንቅል ምዃኑ ይፍለጥ። ቅድሚ 32 ዓመታት ኣብዚ ቅንያት ዝተፈጸመ ብውሕሉል ወታደራዊ ስልትታቱ፣ ሃንደበትነቱ፣ ቅጽበቱን ኣንጸባራቒ ውጽኢቱን ኣብ ታሪኽ ወታደራዊ ግጥማት ሒደት መዳርግቲ ጥራይ ዝርከቦ ስርሒት ፈንቅል ንወደባዊት ከተማ ምጽዋዕን ሰፊሕ ከባቢታትን መግዛእቲ ኢትዮጵያ ዝደቕደቐ በሪ ሓርነት ኣርሕዩ ዘበርገደ ታሪኻዊ ስርሒት እዩ ነይሩ። በዚ ድማ ድሕሪ ሓርነት ምጽዋዕ ህዝባዊ ሰራዊት ነቲ እተበገሰሉ ዕላማ ኣብ መፈጸምቱ ከብጽሖ ግዜ ኣይወሰደሉን። እምበኣር ነዚ ንዝኽሪ ካብ ጠቐስና ነዚ ዝድህስስ ትሕዝቶ ከነስዕብ። ሰናይ ምክትታል። ሰላም ዝኸበርኩም ሰማዕትና። እቲ ርእሲ ጓይላ ንሰምሃር ክትከላ ብመሬት ብባሕሪ መእተዊት ሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓገት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ ፈንቅል ኢሎምኻይ ፈንቅል ኣባ ዳህሪ። እቲ ርእሲ ጓይላ መበል 32 ዓመት ዝኽሪ ስርሒት ፈንቅል፣ ፈንቅል ሕላገት ጅግንነት ወለዶታት ብዝብል ቴማ ካብ ጽባሕ ዓርቢ 11 ለካቲት ጀሚሩ ክሳብ ሰንበት 13 ለካቲት ኣብ ወደባዊት ከተማ ባጽዕ ክጽምበል እዩ። ነቲ ጽምበል ንምድማቕ ዝተፈላለዩ መሰናድኦታት ተዳልዮም ከም ዘለዉ ኣብ ዜና ምሕባሩ ዝፍለጥ እዩ። ዝኸበርኩም ሰማዕትና፣ ኣብዘን ዝሓለፈ ዓመታት ብዛዕባ ስርሒት ፈንቅል ብዙሕ ተባሂሉን ተገሊጹን ተጻሒፉን እዩ። በሪ ሓርነት ዘርሓወ ስርሒት ፈንቅል፣ ኣብቲ ስርሒት ዝተረኣየ ቅያን ጅግንነትን ንኣዋርሕ ኣዘንቲኻ እውን ዝውዳእ ኣይኮነን። ንሕና ብወገንና ንስለ ዝኽሪ እዛ ዕለት ክሳብ ሰንበት ዝተፈላለየ ትሕዝቶ ከነቕርበልኩም ኢና። ንሎሚ ኣብዛ ድሮ ጽምብል ዝኽሪ ስርሒት ፈንቅል ሓደ ትሕዝቶ ሒዝና ቀሪብና ኣለና። ስጋለት ቀጣን። ነዛ ከም ስማ ቀጣን ዝኾነት ስጋለት ቀጣን ፈንጢሳ ንምእታው ተኣዚዛ ዝኣተወት ሓንቲ ኣሃዱ ወተሃደራዊ ስለያ ክፍለ ሰራዊት 70 ኣላ። እዛ ሓይሊ እዚኣ ካብ 60 ክሳብ 70 ኣባላት ዝነበርዋ እያ። ወተሃደራዊ ስለያ ህዝባዊ ግንባር ብዙሕ ግዜ ኣብ መጽናዕትን ኣብ ንኣሽቱ ስርሒታትን ጥራይ ይሳተፍ ከም ዝነበረ፣ ኣብ ምትሓዝ ከተማ ባጽዕ ግን ንወተሃደራዊ ስለያ ክፍለ ሰራዊት 70 ዓብን ዓርሞሽሽን ዝኾነ ስርሒት እዩ ተዋሂብዋ። ነቲ ሽዑ ዝነበረ ኩነታት፣ እታ ኣሃዱን ዝፈጸመቶ ቅያን ዘጋጠማ መስዋእትን መውጋእትን ብዝምልከት፣ ሕጂ ኣብ ዞባታት ኣብ ዝተፈላለየ ሞያ ተዋፊሮም ህይወቶም ዝመርሑ ዘለዉ ረኺብና ብቴሌፎን ኣዘራሪብናዮም ኣለና። ኣብዚ ሳልስቲ ራብዕቲ ሓደ ብሓደ ከነቕርበልኩም ኢና። ንሕጂ ምስ ስታፍ ስለያ ክፍለ ሰራዊት 70 ዝነበረ ተጋዳላይ መድሃኔ ደባስ ዝገበርክዎ ርክብ ኣሎ፣ ክትከታተሉ ብኽብሪ እዕድም። እቲ ርእሲ ጓይላ ንሰምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ጭብጥ ንጥዋለት ድቕድቕ ርእሲ ምድሪ፣ ዓገት ዘይብልካ ንኹሉ ተኣሊ፣ ፈንቅል ኢሎሙኻይ፣ ፈንቅል ኣባ ዳህሪ። ፈንቅል ኢሎሙኻይ፣ ፈንቅል ኣባ ዳህሪ። እቲ ርእሲ ጓይላ ንሰምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ጭብጥ ንጥዋለት ድቕድቕ ርእሲ ምድሪ፣ ዓገት ዘይብልካ ንኹሉ ተኣሊ፣ ፈንቅል ኢሎሙኻይ፣ ፈንቅል ኣባ ዳህሪ። ፈንቅል ኢሎሙኻይ፣ ፈንቅል ኣባ ዳህሪ። ሓባሪ ማሕዛብ ማዕዶ፣ ድምፂ መዳፍዕ ክብሕቶ፣ ኣጅብ ፖሊስ። ሕራይ ስታፍ ስለያ ክፍለ ሰራዊት 70 ተጋዳላይ መድሃኔ ደባስ፣ መበል 32 ዓመት ዝኽሪ ስርሒት ፈንቅል ካብ 11 ክሳብ 13 ለካቲት ኣብ ወደባዊት ከተማ ባጽዕ ክጽንበል እዩ። ካብቲ ሽዑ ነዛ ከተማ ሓራ ንምውጻእ ዝኣተዋን ምስ ጸላኢ ኢድ ብኢድ ገጢመን ዝኣተዋ ኣሃዱታት ሓንቲ ኣሃዱ ከም ዘላ ሓቢርካኒ ኣለኻ። ንድሕሪት ተመሊስካ እስኪ ብዛዕባ እዛ ኣሃዱ እዚኣ ተዘክሮኻ ንሰማዕቲ ኣካፍለና። ሕራይ ገረመስቀል የቐንየለይ። እቲ ግዜ ነዊሕ እንድዩ ኮይኑ ዘሎ። እቲ ተዘክሮታትና ከምዚ ጌርና ናብ ህዝቢ ከነቕርቦ ብጣዕሚ ደስ ዘብል እዩ። ክፍለ ሰራዊት 70 ኣብ ኣሶሳ መጥቃዕቲ ድሕሪ ምክያድ ብቐጥታ እዩ ናብ ግንባር ባጽዕ ወይ ፈንቅል መጺኡ። ሕጂ እዚ ክፍለ ሰራዊት 70 ሓደ ተዋጋኢ ስለያ ኣለዎ። ኣነ ኸኣ ስታፍ ናቱ ነይረ። ሰለስተ ጋንታታት ዘጣመረ እዩ ነይሩ። ሕጂ እቲ ክፍለ ሰራዊት እውን ሰለስተ ብሪጌድ፣ ብሪጌድ 71፣ 20፣ ብሪጌድ 10 ዝበሃሉ እዮም ነይሮም። ሕጂ እዚ ተዋጋኢ ሰራዊት ዝበሃል ስለያ ክፍለ ሰራዊት ኣብ መጽናዕትን ኣብ ንኣሽቱ ስራሓትን ደኣ እዩ እምበሪ ኣብ ከምዚ ዓቢ ስራሕ ዝሳተፍ ኣይኮነን። እቲ ሽሙ ወተሃደራዊ ስለያ እዩ። ኣብዚ ናይ መወዳእታ ናይ ባጽዕ መጥቃዕቲ ፈንቅል ክኸውን ከሎ ግን ምስቲ ኩሉ ናይቲ ብሪጌዳት ስራሓት ተደሚሩ ኣብ መወዳእታ መጥቃዕቲ ናይ ስካለት ቀጣን ክሳተፍ ብኣዛዚ ናይቲ ክፍለ ሰራዊት ብጻይ ፊሊጶስ ወልደዮሃንስ፣ ናይ ሕጂ ጀነራል ፊሊጶስ፣ ጸዊዑ ሓቢሩና። ከምዚኣ ስራሕ ስለ ዘላ ተዳለዉ ኢሉና። ተዳሊና። እቲ ሰለስተ ጋንታታት ኣብ ዶጎሊ ምሩኻት ኣብ ምክትታል እዩ ነይሩ። ካብኡ ከባቢ ፋዱስ ተጸዊዑ ናብ ከባቢ ፎርቶ፣ እዚ ሕጂ መቓብር ሓርበኛታት ዘሎ ቢንቶ ኣብኡ ከም ዝርከብ ተገይሩ፣ ዘድሊ ዕጥቂ ክዳሎ ከም ዘለዎ እውን ተነጊርዎ። ካብኡ ትኽ ኢልና ኢና ንውሽጢ ባጽዕ፣ ንባጽዕ ኣቲና። ኣብ ከባቢ ዕዳጋ፣ ኣብዚ ከባቢ ናይ ሲነማ ኣይዳ ዘሎ ንየማን ሸነኽ ዘሎ ገዛውቲ፣ ኣብኡ እቲ ሓይሊ ኣቲና። ኣብኡ ብሪጌድ 71 ኮሚሳር ከኣኒ ምሕረተኣብ ፍስሃየ ነይሩ። ቦጦሎኒ ክልተ ናይ 71 ወዲ ጠዓመን ሃይወይን ዝመርሕዎ ኣብቲ መስመር ናይ ጽርግያ እዮም ነይሮም። ስለዚ ኣብዚ ምስ በጻሕና እቲ መደብ እንታይ ምዃኑ ነቲ ኣሃዱ ስለያ ሓቢረዮም። ብጣዕሚ ከኣ ተሓጒሶም። ምኽንያቱ ቅድሚ ሕጂ ኣብ ከምዚ ዓይነት ስራሓት ተሳቲፎም ስለ ዘይፈልጡ፣ ብዙሕ ሃረርታ እውን ስለ ዝነበሮም፣ እሞ ከኣኒ ስጋለት ቀጣን ንምብታኽ ወይ ንምኽፋት እቲ ዕማም ስለ ዝተዋህቦም ብጣዕሚ ብሓጎስ እዮም ተቐቢሎሞ። ድሕሪ እዚ ማእከልነት ጋንታታት ሒዝና ብየማንን ብጸጋምን ናይ ሲኔማ ኣይዳ ዘሎ ጽርግያ በታ ቶታልን ብጸጋም ናይ ሲኔማ ኣድያ ዘሎ ህጩም ዘሎ ንእሽቶ ፈራስ ቦታ መንደቕ ዘለዎን ብኡ እቲ መስመር ከም ዝረአ ተገይሩ። ሓበሬታ እቲ ዝጸንሑ ማእከልነት ብሪጌድ ናይ 71፣ ቦጦሎኒ 71 ክልተን እቲ ዘሎ ኩነታት ሓቢሮምና። ስለዚ ኣብ ከምዚ እዋን እቲ መሳርዕ ድሉው ከም ዝኸውን ተገይሩ ማለት እዩ። ኣብዚ ስራሕ እዚ ስራሕ ከሎ ተመክሮ ናይ 77 ኣሎ። ባጽዕ ብሰንኪ ስጋለት ቀጣን ዘይምስጋር ኣብ 77 ክንቆጻጸራ ኣይከኣልናን። ስለዚ ኣብዚ ስርሒት ናይ ፈንቅል እዚ ግን ስንኻ ነኺስካ እያ ተሰሪሓ። ስንኻ ትነክስ ተመክሮ ናይ 71 ኣብኡ ዝተረፉ ብጾትና ከምኡ ዓይነት ክሳራ ከይድገም ኩሉ ሰራዊት ነዚኣ ነኺሱ እዩ ኣትይዋ። ስለዚ ዝኾነ ከኣኒ እዚ ንእሽቶ ኣሃዱ እዚ ከም መኽፈቲ ክውፈ እቲ መደብ ተዋሂቡና። ምስዚ እቲ ጽዑቕ ደብዳብ ናይ ከቢድ ብረት ናይ መካናይዝድ ተሰንዩ እዩ እቲ ስራሕ ክፍጸም ተገይሩ። እሱ ጥራይ ዘይኮነ ከኣኒ ብኻልኦት ክግለጽ ዝከኣል ብሰሜን ሸነኽ ብባሕሪ ብጀላቡ ናብ ርእሲ ምድሪ ምእታው መደብ እውን ስለ ዝነበረ ብክልተ ክንፊ እዩ እቲ መጥቃዕቲ ክካየድ ተመዲቡ። ስለዚ ከባቢ ሰዓት 5:30 ክሳብ 6 ዘሎ ግዜ ምስ ጽዑቕ ደብዳብ ዝተሰነየ እቲ ናይ መወዳእታ መጥቃዕቲ ምኽፋት ተበጊስና ማለት እዩ። ናይ ምሸት ግዜ። ናይ ምሸት ሰዓት 5:30 ክሳብ 6 ዘሎ ግዜ ናይ ምሸት ጽዑቕ ደብዳብ ነቲ መስመር ናይ ጥዋለት ናይዚ እንዳ በረድ ዘሎ ከባቢ ብጽዑቕ ደብዳብ ዝተሰነየ እቲ ናይ ኣጋር ምእታው ተጀሚሩ ማለት እዩ። እዚ ዳርጋ ብርሃን እዩ ነይሩ ሽዑ። እቲ ጽዑቕ ደብዳብ ስለ ዝነበረ ግን ከም ጉልባብ ተጠቒምናሉ ማለት እዩ። እወ። ስለዚ ኣብዚኣ እታ ስራሕ ንዓና ዝተዋህበትና፣ ኣብዚ እውን ሰራዊትና እቲ ስለያ ኣሃዱ ብጣዕሚ ብጅግንነት ዝተወፈየሉ እዩ። ኣብዚ ብዙሓት ውግኣት ነይሮምና። ልዕሊ ፍርቂ ናይቲ ኣሃዱስ ውጉእን ስዉእን እዩ ኮይኑ ኣብዛ መስመር እዚኣ ጥራይ። ኣብኣ ልክዕ ሽዓ ዝተሰውኡ ኣለዉ። ተወጊኦም ድሓር ኣብ ሕክምና ምስ በጽሑ ዝተሰውኡ ኣለዉና። ስለዚ ምዝካሮም ብጣዕሚ ኣገዳሲ እዩ። ድሕሪኡ እዚ ኣብ መስመር ዳርጋ ኣብቲ ጫፍ ምስ ተበጽሐ ሓንቲ ሓይሊ ናይ ቦጦሎኒ 271 እግሪ እግርና ስዒባ ከዓኒ ኣብቲ ስርሒት ተሳቲፋ። ብኸምዚ መንገዲ ከዓኒ እታ ስጋለት ቀጣን ክትስገር ተኻኢላ ማለት እዩ። ሕጂ ተጋዳላይ መድሃኔ ደባስ፣ እታ ስጋለት ቀጣን ከም ስማ ቀጣን እንድያ። ምናልባት የማነ ጸጋም ባሕሪ እዩ፣ ባሕሪ እዩ። እስኪ ኣብታ እዋን እቲኣ ንድሕሪት ምልስ በልሞኒ፣ እቲ ባሕሪ እቲ ከመይ ገርኩም ክትሰግርዎ ፈቲንኩም? እቲ ዝነበረ ሽዑ መስተንክር ወይ ቅያ? እወ፣ ባሕሪ የማን ጸጋሙ ምዃኑ ኩላህና ንዝክሮ እንድዩ። ከምዚ ሕጂ ገፊሕዎ ዘሎ ዘይኮነሲ ብጣዕሚ ጸባብ እያ። ኣብ መንጎ ከኣኒ ኣብ ናይ ዕለት 11 ዝተቓጸላ ታንክታትና ስለ ዝነበራ ነቲ መስመር እውን ዳርጋ ዓጽዮን ነይረን። ሕጂ ሓደ ብብርሃን፣ እኹል ብርሃን ኣብ ዝነበረሉ እዋን እዩ። ባሕሪ እውን ምሉእ እዩ ነይሩ። ብመጠኑ ግን ብሰሜን ሸነኽ ዝሓሸ እዩ ነይሩ። ሕጂ ኣብቲ ባሕሪ እናኣተኻ፣ ናብቲ እናወጻኻ፣ ዝባን ዝባን እናኸድካ እዩ እቲ መጥቃዕቲ ተገይሩ። ሕጂ ኣብ መስመር ናይ ጽርግያሲ ምጉያይ ንቕድሚት ጥራይ እምበር ብማዕዶ ተኩስካ ከተድምዓሉ እትኽእል ርሕቀት ኣይኮነን። ግን እናወደቕካ፣ እናተሳእካ፣ እናወደቕካ ኢኻ ናብቲ መስመር ክትበጽሕ ዘሎ እቲ ዕላማ እምበሪ፣ ብርሑቕ ከኣኒ እቲ ናይ ተኹሲ ዓቕምኻሲ ብዙሕ ኣድማዒ ክኸውን ኣይክእልን እዩ። ስለዚ ዝሓሸ ብሰሜን ሸነኽ ዘሎ ሓደ ሓደ መኸወሊ ዝርከበሉ ኣሎ፣ ገሊኡ ከኣኒ ቀላጥ ላዕሊ ዝባን እናወጻኻ እዩ። ስለዚ ኣብዚ እዋን እዚ እቲ ተጋዳላይ ንኹሉ ዝመጽእ መስዋእቲ ድዩ መውጋእቲ ድሉው ኮይኑ ሓሪኑ ዝተበገሰ ስለ ዝነበረ፣ እቲ ክመጽእ ዝኽእል ክሳራ መስዋእቲ ድዩ መውጋእቲ ድዩ ከም ቅቡል እዩ ወሲድዎ። ስለዚ እቲ መስመር ናይ ጸጋም ንሰሜን ሸነኽ ዘሎ ዝሓሸ ነይሩ፣ ሓደ ሓደ ንኣሽቱ መዕቆብታት ዘለዎ እዩ። ኣብቲ ዳሕረዋይ እዋን እናጎደለ ምስ ከደ ግን ዝሓሸ መዕቆቢ እናተረኽበሉ፣ ሙሉእ ለይቲ እዩ እቲ መስመር ተኹሲ ተኻይድሉ፣ ድሓር ግን እናጎደለ ይኸይዱ እቲ ማይ። ኣብዚ ሕጂ ዝወድቀካ ውግእ ኣሎ፣ ውጉእ ኣሎ፣ ምስ ጨው ኣብኡ ዝቃለስ ብረት ይወድቕ፣ ሬድዮ ርክብ ኣብኡ እውን ዝጠፍአትና ኣላ፣ ኣብ ማይ ኣትያ ዝተበላሸወት ነይራ ሓንቲ። ሕጂ ምስ ከምዚ እቲ ቃልሲ ናይ ጨውን ማይ ባሕርን ተጋዳላይን ተቓላሹ ሰጊርዎ። ሕራይ የማነ ደባስ፣ ምዝካር ጽቡቕ እንድዩ። ኣብታ እዋን እቲኣ ምናልባት ከምቲ ዓንተወይ ክተዕለኒ ከለኻ ከይኣተኹም እንከለኹም እታ ናትኩም ኣሃዱ ደው ኢላ፣ ግን ክሳብታ ደው ዝበለትላ እዋን ክንደይ ዝኾኑ መስዋእት፣ ክንደይ ዝኾኑ ስንኩላን ከፊልኩም? እስኪ ብቑጽሪ። እወ፣ ኣስማቶም ክዝርዝር ይከኣል እዩ፣ ስኑድ እዩ። ብዝኾነ ብጠቕላላ ክንሪኦ ከለና ግን ካብ ዝነበረና ከባቢ 65 ገምጋም እዩ እቲ ቁጽርና ሽዑ ዝነበረ ናይ ሰለስቲአን ጋንታ። ኣብዚኣ 23 ውጉኣትን ቁሱላትን ነይሮምና። እቶም ሰለስተ ልክዕ ኣብታ መስመር ተሰዊኦም፣ እቶም ክልተ ኣብኣ ኣብታ ስጋለት ቀጣን ከባቢ ተሰዊኦም ኣብኣ ተቐቢሮም። እቲ ሓደ ተወጊኡ ማእከልነት ጋንታ እዩ፣ ሳላሕ ዓፋ ዝበሃል ወዲ ሽዕብ እዩ። ተወጊኡ ወጺኡ ኣብ ደገ እዩ ተሰዊኡ። ብዘይካ እዚኦም ግን ካብቶም 20 ስዉኣት ንብሎም ኣብ ዳሕራይ ብሰንኪ እቲ ዘጋጠሞም መውጋእቲ ዝተሰውኡና ኣለዉ። ሓደ ዮሃንስ ጎይትኦም ኮረሪ ዝበሃል ወዲ ኮረሪ እንብሎ ማእከልነት ጋንታ ዝነበረ፣ ሓደ እውን የማነ ዝበሃል ድሕሪ መውጋእቶም ኣብ ዳሕራይ እዋን ዝተሰውኡ። ስለዚ ብጠቕላላ ሓሙሽተ ስውኣትን 18 ውጉኣትን ነይሮምና። መድሃኔ ኣይኣተወትን ክሳዕ መወዳእታ ኢልካኒ። ደው ኢላ። ብኸመይ ደው ኢልኩም? መን ደው ኢሉ ኢልኩም? እወ፣ እንታይ ይመስለካ ገረ መስቀል፣ ከምቲ ዓንተቦ ዝበልክዎ ሲ፣ እቲ ኣሃዱ ሲ ናይ መጽናዕትን ናይ ስለያ መጽናዕተይ ምግባር እዩ እቲ ቀንዲ ዕማሙ እምበሪ፣ ኣብ ከምዚ ወታደራዊ ጽዑቕ ዝበለ ስራሕ ክሳተፍ ተልእኾ ኣይኮነን፣ ዕማሙ ኣይኮነን። ግን እቲ ዕማም ተዋሂብዎ። ኣብቲ ዕማም ከኣኒ ዕዉት ስራሕ ሰሪሑ። ግን ክሳዕ መወዳእታ ትቋሰል ኣይትኸይድን ኢኻ። እቲ ስራሕ ምስ ተበጽሐ፣ እቲ ስጋለት ቀጣን ምስ ተኸፍተ፣ ኣነ ሽዑ ኣብቲ እዋንቲ ብጻይ ፊሊጶስ ከምዚ ከምዚ ኣለና፣ እስኻ ከምዚ ኣለውና ጉድኣት፣ እዚ ይኣኽለና ዶ ኢለዮ። ሕራይ ደሓን ጠጠው በሉ ይእኸልኩም ኢሉኒ። ድሕሪዚ ምስ እቶም ማእከልነት ጋንታ ሓደ ሽዑ ብሉጽ ጠዓመ ማእከልነት ጋንታ እዩ ነይሩ። ኣብቲ መስመር ተወጊኡ ከማን ንሱ ኣይወጸን። ኣብ መስመር ኣብቲ ናይ ስጋለት ቀጣን ብስተሸነኽ ሰሜን ነይሩ። ኣብ ዘለናዮ ደው ንበል ኢለዮ። ኣብ ዘለናዮ ደው ኢልና፣ ድሕሪኡ ሲ ብርጌድ 71 ተደሪቡ፣ ብርጌድ 10 ተደሪቡ። ስለ ዝኾነ ሲ ካብኡ ንውሽጢ ባጽዕ ኣቲኻ ምስራሕ ንዓና ብዙሕ ዘገድሰና ኣይነበረን። እቲ ኣሃዱታት ባዕሉ ስለ ዘለዎ ማለት እዩ። ወተሃደራዊ ስለያ ስለ ዝኾነ እውን ኣብ ከምቲ ዝበልካዮ ሲ ኣብቲ ከምኡ ዓይነት ሲ ንመጀመርታ ግዜ ዝኣቱ ዘሎ እምበር ካልእ ይስርሖ። እወ፣ ኣብቲ ናይ ቅድም ግንባራት ዝነበርናሉ ሲ፣ ንኣብነት ኣብ ግንባር መስሓሊት ዝነበርናሉ እዋን፣ ወላ ቅድሚኡ ሲ ንመጽናዕቲ ዝተመደበ እዩ እምበሪ፣ ኣብ ከምዚ ንኣሽቱ ስራሓት ናይ ዋርድያ ናይ ገለ ንኣሽቱ መጥቃዕቲ ምግባር ዝከኣል እዩ። ግን ብቐንዱ እቲ ወተሃደራዊ ስለያ ኣብ መጽናዕቲ ዝተመርኮሰ ስራሕ ዝሰርሕ ደኣ እምበሪ፣ ኣብ ከምዚ ዓቢ ስራሕ ዝሳተፍ ኣይኮነን። ብኡ መጠን ከኣኒ እቲ ስራሕ ናይ ስጋለት ቀጣን ኣብቲ ዝድለ ምስ ተበጽሐ ይኣኽለና ኢልና ጠጠው ኢልና ማለት እዩ። ግን እቲ ስራሕ ናይ ውሽጢ እውን ኣብቲ ምክትታል እውን ኣየቋረጽናን። ክሳዕ እቲ ዝወግሕ ሲ ኣየቋረጽናን። ካብኡ ከኣ ናይ ምሩኻት ናይ ምሓዝ፣ ምሩኻት ናይ ምክትታል እውን ሓደ ካብቲ ስራሕና ምሩኻት ናይ ምሕታት እዩ ነይሩ ማለት እዩ። መድሃኔ፣ ኣብቲ እዋን እቲ ባጽዕ ንምቁጽጻር ዝኣተወ ተጋዳላይ ዝሰርሖ ቅያ ዝፈጸሞ መስተንክር፣ ዓመት ዓመት ንስለ ዝኽሪ እዛ ዕለት እዚኣ ኣብ ዝግበር ጽምብል ካብ ባሕሪ ብጭልፋ ክግለጽ ጸኒሑ እዩ። ሕጂ እውን ይግለጽ ኣሎ። ነዛ ዕለት እዚኣ ንምንጽብራቕ ኢና ከኣ ምሳኻ ተራኺብና ዝነበረካን ዘለካን ተዘክሮታት ከተካፈልና ንሓተካ ዘለና። ካብ ተራኸብና ከኣ እስኪ ዘይሃስስ ፍጻመ፣ ጅግንነት፣ መስተንክር እንተሃልዩ ኣብዛ ዘላትና ሓጻር ግዜ ከተካፍልና፣ ንስኻ ዝኽርኻ ከተሐድስ፣ ሰማዕትና እውን ካብዚ መደብ እዚ፣ ካብ ዝኽሪ እዚ ክሰንቁ ንምባል እንድዩ። ክሳዕ ሕጂ ክትዝክር እንከለኻ ኣብ ሓንጎልካ ብቐዳምነት መጺኡ ብልጭ ዝብለካ ናይዞም ጀጋኑ እዚኦም እንታይ ኣሎ? ብዙሕ እዩ ገረ መስቀል። ምኽንያቱ ምሳኻ ዝጎዩን ዝሰርሑን ዝነበሩ ሓለፍቲ ይኹኑ ተራ ኦፐሬተራት ብኣካል ኣብዛ ስራሕ እዚኣ ክፍለዩኻ ከሎ ብጣዕሚ ዝስምዓካ ነገር እዩ። ንኣብነት ሓደ ሲ መድሃኔ ዓንዶም ዝበሃል ቀይሕ ዕምባባ ንብሎ ዝነበርና ሲ ኣብታ ናይ መወዳእታ ስጋለት ቀጣን ኣብታ ናይ ብእኽሊ ስርናይ ድፋዕ ገይርናሉ ዝነበራ ኣብኣ እዩ ተሰዊኡ። ሕጂ ኩሉ ሻዕ ካብ ዓይነይ ኣይክወለንን እዩ። ሓደ መንእሰይ ነይሩ፣ ንጡፍ ነይሩ። ከምኡ ከኣኒ ሓደ ኦፐሬተር ጨርጌት ንብሎ ገብረሂወት እውን ሓደ ኦፐሬተር ነይሩ። ወዲ ኮረሪ ማእከልነት ጋንታ ነይሩ። ሕጂ ባጽዕ ወይ ስጋለት ቀጣን ክትዝክር ከለኻ ሲ ነቶም ኣብታ መስመር እቲኣ ዝተሰውኡ ኢኻ ትዝክር። ካልእ ሳልሕ ዓፋ፣ ሳልሕ ዓፋ ማእከልነት ጋንታ፣ ምክትል ማእከልነት ጋንታ እዩ ነይሩ። ተወጊኡ ጸይርና ክወጽእ ከሎ እቲ ቃንዝኡስ ይረኣየኒ፣ እናተቐንዘወ እዩ ዝወጽእ ነይሩ። ይረኣየኒ። ሕጂ ነቲ መስመር ክዝክር ከለኹ ነዞም ኣብዚኣ ዝተሰውኡ ብጾት ብጣዕሚ ይዝክሮም። ካልኣይ ነገር እቲ መስዋእቲ ከም ዝበልክዎ እኳ ይኹን እምበር እቲ መውጋእቲ ብጣዕሚ ብዙሕ ስለ ዝነበረ እቲ ኣሃዱ ኣዝዩ ጎዲሉ ነይሩ። ምስቲ ምጉዳል ናቱ ከዓኒ እቲ ዓቕምና ከዓኒ ጎዲሉ። ካብኡ ሓሊፍካ እዞም ክንድዚ ዝኣኽሉ ውግኣት ሓውዮም፣ ገሊኦም ሓደ ንኣሽቱ ስንክልናታት እኳ ኣለዎም፣ ሓውዮም እንደገና ናብቲ ስራሕ ክምለሱ ከሎ ከዓኒ ብጣዕሚ ዘሐብነካ እዩ። እዞም ውግኣት እዚኣቶም ገለ ቀሊል ገለ ከቢድ ዝነበሮም ውግኣት እንድዮም። እዚኦም ሓውዮም እንደገና እውን ኣብቲ ስራሕ ተመሊሶም ክሳብ እዚ ናይ መወዳእታ ዛዛሚ ኹናት ናይ ግንባር ደቀምሓረ ዝሰርሑ ዝነበሩ እዮም። ኣብ መንጎ እውን ኣብቲ ተወጊኦም ኣብቲ ከዓ ኣብ ዳሕራይ እዋን ዝተሰውኡ ኣለዉ። ብፍላይ ዘሕዝነካ ዘብለካ ናይ ቢዘን ኩነታት ናይ ንቢዘን ብምቁፅፃር ኣብ ዝደየብናሉ እዋን ብርጌድ ክፍለ ሰራዊት 70 እቲ ግንባር ናይ ጊንዳዕ ተመስሪቱ መጥቃዕቲ ብኡ ዝግበረሉ ነበረ። እቲ ናይ መጀመርያ ፈተነ ስለ ዘይሰለጠን ድሕሪት ተመሊስና ወሪድና። ወሪድና ኣብ ሩባ ከለና ኣብ ካልኣይ መዓልቲ ዕለት 25 ጸላኢ ብቢዘን ዝከኣሎ ወሪዱ ኣብ ጸላም ዝበሃል ቦታ መጺኡ። ሕጂ እቶም ቁሩብ ተሪፎምና ዝነበሩ ንሶም ኣብ ምክልኻል ናይቲ ተኣሽሙ ምስ ተሰውኡ ብጣዕሚ ከዓ ክሳብ ሓሙሽተ ሽዱሽተ ዝኾኑ ማእከልነት ጋንታ ዝርከቦም ተሰዊኦምና። ሕጂ እንታይ ክብል ደልየ፣ እቲ ኣሃዱሲ በቲ ዝነበሮ ኣቃውማ ንዝኾነ ስራሕ ድሉው ነይሩ። ከምኡ ስለ ዝኾነ እዩ ከዓኒ ብዝሒ መውጋእትን መስዋእትን ኣጋጢሙና። ነዚ ክትዝክር ከለኻ በቲ ሓደ የሐብነካ፣ በቲ ሓደ ብመስዋእቲ ምፍላዮም ከዓኒ የሕዝነካ። እሞ ድሕሪ 32 33 ዓመት ክንዝክሮ ከለና ሓበን ይስምዓካ። ሕራይ መድሃኔ፣ እንታይ ንምባል እየ፣ እዛ ካብ 60 ዘይበዝሑ ኣባላት ዝነበርዋ ወተሃደራዊ ሃንደሳ እንዳ ስለያ፣ ከምቲ ዝዓንተዎ ዝበልክዎ ስጋለት ቀጣን ከም ስማ ቀጣን እያ። ብየማነ ጸገማ ብባሕሪ ዝተዋሰነት እያ። ናይ ታንክታትን መዳፍዕን ዳርባ ቡምባታት ከምኡ ቆሎ ጠያይትን ተጻዊሩ ተጋዳላይ ውሽጢ ባጽዕ ምስ ኣተወ፣ ምስ ተደቕደቐ እንታይ ተሰሚዕካ? ምኽንያቱ ዋጋ ተኸፊልዎ እዩ። ሰማእታት እናሰገርኩም ኢኹም ከኣኒ ክሳብ መወዳእታ ዓወት ገስጊስኩም። ነዚ ሕውስዋስ ስምዒትካን ተርእዮን ከመይ ትጻወሮ ወይ ከመይ ትግምግሞ፣ ከመይ ትገልጾ? ሕጂ ኣብዚ እዋን እዚ ማለት እየ። ወኩሉ ሻዕ ተጋዳላይ ንመስዋእቲ ድሉው እንድዩ። ብመስዋእቱ ዓበይቲ ዓወታት ክሓፍስ ከሎ ዘይተኣደነ ስምዒት ደስታ ይስምዓካ። በቲ ሓደ ሸነኽ ከኣኒ እዚ ዓቢ ዓወት እዚ ብብዝሒ መስዋእቲ እዩ መጺኡ። ስለዚ ብዙሓት ብጾትካ ክፍለዩኻ ክስውኡኻ ከለዉ ከኣ በቲ ሓደ ሸነኽ ከኣ የሕዝነካ። ስለዚ ኣብ ባጽዕ ዝተኻየደ ስራሕ ብቐሊል ዝረአ ኣይኮነን። ንጸላኢ ብጎረርኡ ናይ ምሕናቕ ስራሕ ስለ ዝተሰርሐ ብሃገር ደረጃ ብውድብ ደረጃ ክትሪኦ ከለኻ ዓቢ ዓወት እዩ። በቲ መንጸሩ ከኣኒ ኣብኡ ዝተኸፍለ መስዋእቲ ከኣኒ ዝስምዓካ እዩ። ምስ ናይ 77 ዝነበረ ኩነታት ኣዛሚድካ ክትሪኦ ከለኻ እዚ ኣብዚ ናይ 90 ዝተኸፍለ መስዋእቲ ጸጋ ኢኻ ክትብሎ ትኽእል። ምኽንያቱ ኣብ 77 እንታይ ከም ዘጋጠመና ንዝክር ኢና። ተጋዳላይ ከኣኒ ነዚኣ ነኺሱ እዩ ሒዝዋ። ነታ ናይ 77 እናዘከረ እዩ ዝከኣሎ ሰሪሑ ብዝተኻእለ መጠን ከኣኒ ኣብ ዓወት ክበጽሕ መስዋእቲ ከፊሉ። ሕራይ ስታፍ ስለያ ክፍለ ሰራዊት 70 መድሃኔ ደባስ፣ እዛ ወደባዊት ከተማ ባጽዕ ሎሚ ኩሉ ዜጋ ይዕበ ይንኣስ፣ ብፍላይ መንእሰያት ክዘናግዑ ድዮም፣ ወደባዊት ከተማኦም ክፈልጡ ድዮም፣ ናብ ባጽዕ ከይድካ ምምላስ ምምልላስ ኣሎ። ልዕሊኦም እቲ ዋጋ ዝኸፈለ ተጋዳላይ፣ እቲ ዝደመየ፣ እቲ ዝሰንከለ፣ እቲ ኣብቲ ውዕሎ ዝወዓለ ዝያዳ ኩሉ ይፈልጦ እሞ፣ በዚ ኣጋጣሚ እዚ ነዞም ወረስቲ ሕድሪ ዝኾኑ መንእሰያት እንታይ ክትብሎም ትደሊ? እወ፣ ሃገር ክትህሉ ህዝባ ከኣኒ ቀሲኑ ክነብር እንተ ደኣ ኮይኑ መስዋእቲ የድሊ። መስዋእቲ ብመን? ብደቂ። መን እዩ ዝስዋእ? ዓቢ ንእሽቶ፣ መንእሰይ፣ ጎበዝ፣ ጓል ይኹን ወዲ። ሕጂ እቲ ዝተኻየደ ስራሕ ኣብቲ እዋንቲ በቲ ሽዑ ዝነበረ መንእሰይ ዝተፈጸመ ስራሕ ቅያ ሕጂ ከተዘንትዎ ከለኻ ስም ኢልካ ንምዝንታው ዘይኮነሲ ነቲ መጻኢ ወለዶ፣ ነዚ ሕጂ ዘሎ ወለዶ ተመክሮ ዘቕስም፣ ዘሐብን፣ እዚ ታሪኽ እዚ ከኣኒ ንዝመጽእ እዋን ሃገር ተኸቢራ ክትነብር እቲ መጻኢ ወለዶ ከኣኒ ክሕልዋ፣ ክሕብሕባ፣ ኣድላይ ብዝኾነሉ እዋን ከኣኒ ክስውኣላ ሕድሪ ኣለዎ። ስለዚ ስለ በዓል ኢልካ ንባጽዕ ወሪድካ ምምላስ ዘይኮነሲ ኣብኡ ዝተፈጸመ ስራሕ ቅያ ከተስተንትኖ፣ ከተስተውዕለሉ፣ ካብኡ ከኣ ክትመሃርን ተማሂርካ ከኣኒ ንዝመጽእ ወለዶ ከኣ ከተተሓላልፍን ናይ ኩሉ ሰብ፣ ናይ ኩሉ ዜጋ ሓላፍነት እዩ። ስለዚ መንእሰያትና ነዚ ተመክሮ እዚ ቀሲሞም ከምዚ ኣብ ዳሕራይ እዋናት ወራር ዝተገብረልና ዝተፈጸመ ጅግንነት ናይ ዋርሳይ ይከኣሎ፣ እዚኣቶም እውን ነቶም ዝመጹ ከምኡ ገይሮም ከውርሱ ናይ ኩሉ ሓላፍነት እዩ በሃላይ እየ። ሕራይ፣ ነዛ ሕቶ እዚኣ ወይ ነዛ ቃለ መጠይቕ እዚኣ ንምክያድ ዝተበገስናላ፣ ንብምሉኡ እቲ ግንባር ሓራ ንምውጻእ ንከተማ ባጽዕ ዘይኮነ፣ ጽብብ ብዝበለ መልክዕ እዛ እንዳ ስለያ ዘጋጠማ ኩነታት፣ ዝኣተወቶ ቦታ፣ ዘመዝገበቶ ዓወት፣ ጅግንነትን ንዓኣ ንስለ ዝኽሪ ኢልና ኢና ነቕረብናያ እምበሪ፣ ብዙሕ ነገር እንድዩ ተፈጺሙ፣ ብዙሕ ክንብል ምኸኣልና። ብዝተረፈ፣ ስታፍ ስለያ ክፍለ ሰራዊት 70 ነበር ተጋዳላይ መድሃኔ ደባስ፣ ብሽም ሰማዕቲ ድምጺ ሓፋሽ ኤርትራ ካብ ልቢ የመስግን። እንቋዕ ኸኣ ንመበል 32 ዓመት ዝኽሪ ስርሒት ፈንቅል ኣብቅዓካ። ብሽም ሰማዕቲ የመስግን። የቐንየለይ። የቐንየለይ ገብረመስቀል። ሒዝኩሞ ዘለኹም ስራሕ ከኣ ብዝበርትዐ ክትቅጽልዎ ተስፋ ንገብር። እቲ ርእሲ ጓይላ ንሰምሃር ክትከላ ብመ ዝኸበርኩም ሰማዕትና፣ ንሕጂ ዘዳለኽዎ ትሕዝቶ በዚ ፈጺመ ኣለኹ። ምሳኹም ዝጸናሕኩ ገረመስቀል ገረዝግሄር እየ። ጽባሕ ኣብ ናይ ንግሆ ፈነወና ኣህጉራዊ ተፈላጥነት ኣብ ዘለዎ ውድድር ፍርቂ ማራቶን ብርክት ዝበላ ሃገራት ምብራቕ ኣፍሪቃ ክሳተፋ እየን። ጋዜጠኛ ተስፋልደት መብራህቱ ነቲ ውድድር ካብ ባጽዕ ብቐጥታ ፈነወ ከመሓላልፎ እዩ። ኣቐዲመ ክትከታተሉ ብኽብሪ እዕድም። ኣብ ናይ ድሕሪ ቀትሪ ፈነወና ድማ ኣብዛ ስርሒት ስጋለት ቀጣን ምስ ዝተሳተፉ ኣባላት ወተሃደራዊ ስለያ ክፍለ ሰራዊት 70 ተጋዳላይ ብሉጽ ጣዕመን ተጋዳላይ ተኸስተ ዘውደን ዝተገብረ ዝርርብ ሒዘ ክቐርብ እየ። ሽዑ የራኽበና። ሰላም። ሓባሪ ማሕዛብ ማዕዶ ድምፂ መዳፍዕ ክብሕቶ ኣጅብ ደቦሊ ስፖርቶ ማዓስከር ኮይነ ንኩቶ ውቕዕካያ እምበር ታሽቶ ሊላይ ዘቢብካያ እምበር ታሽቶ ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ ማሕታ ቀሊዑ ናብ መፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ጉባት ዋረቲ ኣብ ማእከል ገርጉሱ ኣየ ናብ ሳሊነ ድማ ዶ ትመጽእ ሬር ሓዊ ዓይና ኣብቲ ከርስ ባሕሪ ባሕርያ ተወርዋሪ ፈጣን ተጠቒሙ መስተንክር ፈጺሙ። እቲ ርስን ዋይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎሙኻይ ፈንቅል ኣባ ዳህሪ ፈንቅል ኢሎሙኻይ ፈንቅል ኣባ ዳህሪ እቲ ርስን ዋይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎሙኻይ ፈንቅል ኣባ ዳህሪ ፈንቅል ኢሎሙኻይ ፈንቅል ኣባ ዳህሪ ሓባሪ ማሕዛብ ማዕዶ ድምፂ መዳፍዕ ክብሕቶ ኣጅብ ደቦሊ ምስ ፎርቶ ማዓስከራት ኮይነን ንጉቶ ውቕዕካያ እምበር ታሽቶ ሊላይ ዘቢብካያ እምበር ታሽቶ ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ ማሕታ ቀሊዑ ናብ ነፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ጉባተይት ወረቲ ኣብ ማእከል ገርግሱ ኣየ ናብ ሳሊና ብማዕዶ ትመንጽር ሬን ሓዊ ዓይና ኣብቲ ከርስ ባሕሪ ባሕርያ ተወርዋሪ ፈጣን ተጠቒሙ ንውን መስተንክር ፈጺሙ። ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ወይ ብስማ ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሳሊና ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ወይ ብስማ ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ወይ ብስማ ብመሬት ታንከኛ።